ክርስቶስ ቁርባን በጽሕና ኣለና ቁርባን ደማኒ እሽተሪና ክንሓልፍ ክንሰግሪና ማለት እዩ። ጎይታና ኢየሱስ ክርስቶስ ኣብቲ ናይ ብሉይ ኪዳን መጨረሻ ናይ አዲስ ኪዳን እቲ ናይ ድሕነት ፍጹም ድሕነት ዝህበሉ ዋዜማ ክበጽሕ ከሎ ኦሪት እስካብ ዕለተ ሐሙስ እንዳሰርሐት ጸኒሓ ካብ ዕለተ ሐሙስ ንድሓር ግን ዓቕሚ ረኸበትን ክትቀውም ናይ ከኣለትን ብኸክንዳ ወንጀል ተክአ እዩ ዝብለና። ወንጀል ክትክእ እንከሎ ሓድሽ ኪዳን ክትክእ እንከሎ ደሞ እንደገና ብስጉን ብደሙን ይንዐርዩ ኣጽኒዕን መስሪትዎን ዘሎ ማለት እዩ። ኣብ ዕለተ ሐሙስ ጎይታና ኢየሱስ ክርስቶስ እቲ ዘቕረብሉ መሪጹ ባሪኹ ኣኽቢሩ ለዊጡ እዚ ጽባሕ ስቀል ስጋ እዩ፣ እዚ ጽባሕ ዝፈስስ ደመ እዩ፣ ናይ አዲስ ኪዳን ናይ ስለ ኃጢአት ይቅርታ ንስለ ኃጢአት ስርየት ዝፈስስ ደመይ እዚ እዩ፣ እንኩ ብልዑ እንኩ ስተዩ ኢሉ ሃቦም ይብለና ማቴዎስ 26 በዘይካ ዮሐንስ ወንጌላዊ ሰለስቲኦም ወንጌላውያን እውን ከምኡ ኢሎም ጽሒፎም ኣለዉ እዮም። እዚ 26 ማቴዎስ ንረኽቦ ቁፅሪ እውን 16 እዩ። ጽባሕ ስቀል ስጋ እዩ፣ ጽባሕ ዝፈስስ ደመ እዩ፣ እዚ እንኩ ኢሉ ሃቦም ስለ ብዙሓት ኃጢአት ስለ ናይ ብዙሓት ይቅርታ ናይ ኃጢአት ስርየት ዝፈስስ እዚ እዩ ኢሉ ሃቦም ይብለና። ምክንያቱ ኣብኡ ንብላ ኢልዎም እዩ እኒ ብሓቂ ብሓቂ ይብለኩም ኣለዉ ናይ ወዲ ሰብ ስጉ እንተዘይበሊዕኹም ደሙ እንተዘይሰቲኹም ህይወትኩም ህይወት የብልኩምን፣ ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ እንዳበለ ንዐርዩ ግልጽ ገይሩ ኣሚጥዎ እዩ። ኣነ እውን መጨረሻ ቀን ከልዑለ እንዳበለ ሓቢርልና ኣሎ ማለት እዩ። እንደገና ዮሐንስ ወንጌል ምዕራፍ 6 ቁጥሪ 53 ደሞ እንደገና እዚ ቃል እዚ ንሳቶም እንታይ ኢሎም ኣልዒሎሞ ነይሩ? ንሱ ስጋይ እንተዘይበሊዕኹም ደመይ እንተዘይሰቲኹም ድሕነት የብልኩምን ኣብ ዝብለሉ ግዜ ከመይ ገሪኡ ስጉ ሓሪዱ ክህበና ከመይ ገሪኡ እንዳበለ ንዐርዮም ተጣራጢሩ أبونا كل شيء بيوجد مسلم ጎይታና ኢየሱስ ክርስቶስ ስጋይ እንተዘይበሊዕኹም ደመይ እንተዘይሰቲኹም ህይወት የብልኩምን እዩ ዝብለና ዘሎ። ምክንያቱ ሓደ መጀመርያ እምነት ይቅድም ኢልና ኢና ድሕሪ እምነት ደሞ እንደገና እንታይ ዝኽተል እንተይና ከም ስርዓቱ ጥምቀት እዩ። ድሕሪ ጥምቀት ደሞ እንታይ እዩ? ስጉእን ደሙን ምቕባል እዩ። ስጉእን ደሙን ምስ ተቐበልና እቲ ፍጹም ድሕነት ንረክብ ኣለና። ነገር ግን ኣሚንና ተጠሚቕና ቅዱስ ቁርባን ተቐቢልና እቲ ናይ ድሕነት ስራሕ ኣብቅዐ ማለት ኣይኮነን፣ ተወዲኡ በዚ ጸኒዐ ማለት ኣይኮነን። ካሊእ ጽበየና ኣሎ። ሓደ ጎይታና ኢየሱስ ክርስቶስ ንደቂ ሰባት ስርየት ኮይኑ ክመጽእ ከሎ ንደቂ ሰባት ከም ምግቢ ከም መስተ ኮይኑ ቀርብ እንከሎ ጥራይ ዝኣኺሉ ማለት ኣይኮነን፣ ገና እዩ ዘሎ። ነገር ግን ብቅደም ተኸተል ክንከዶ ማለት እዩ። እዚ ቅዱሳና ሐዋርያት ኣሚኖም ክቐርቡ ከለዉ ጸጋ ሃፍቲ ኮኖም እንከሎ ብኡ ኣንጻር ደሞኒ ኣይሁድ ደሞኒ ከመይ ገሪብ ዝብል ጥርጥር ደሞ እንደገና ይሕዲሮም ክቐርቡ ክቕበሉ ክኣምንዎ እውን ኣይከኣሉን ክቐርቡ ክቕበሉ እውን ኣይከኣሉን እዩ ዝብለና። በዚ ደሞ እንደገና ከም ተጎድኡ ብዙሓት መጽሓፍቲ ይሕብረልና እዩ ማለት እዩ። ንሕና ኩሉ ግዜ ሕጂ ኣብዛ ንብላ ዘለና ቁርባን ኢና ንብል ዘለና። ጎይታና ኢየሱስ ክርስቶስ
قربوا إذا سجاي بلعوا دم يستيلي بوامي بوما دم تزال دم نجنا كله كريستيان ويم دم فتشعوان زنابرو كل سنة واريات قريبهم تقبلهم يوم بس يترتر كافتي حتياتو الناس هم سلزنورو نصحان سلزنورو قريبهم أجاون كوينوهم هافتون كوينوهم سريتون كوينوهم إذولنا از حج اوان سقاو دو متقبل يقبال كرما سقاو دو مقرب نعنا زلينا نقرات اللو هو هذا نسايدني نايو عندنا دقمو اتي قلنا نالتوامنا مفسامون يدلي نايو قالت نقراتو كالي يترف اسكندي ساعات انكاو اخلان ماين تخلقنا قربان كن قرب كم زقبعنا مصحفتي ينقرونا قربان ስለተባሃለ ናይ ጎይታና ኢየሱስ ክርስቶስ ቁርባን ኢልና ሰውነትና ካብ ዝተፈላለዩ ነገራት እንከይከልከልና ክንቆርብ እንከለና ብድፍረት ይኾነና ብድፍረት ኣብ ዝቆረብናያ ደሞ እንደገና ቅዱስ ጳውሎስ ይብል ከሎ መንሱት ኬነስያ ስጋው በድፍረት ወተመጡ ወተደሙ ዘንበለ ሀብረት ዘወላ አይዲሁ ነውር ኃጢአት ይብል ናይ ጎይታና ኢየሱስ ክርስቶስ ኣብ ሰውነቱ ዝኾነ ነገር ኃጢአት እንዳሃለወ ከይጠረየ ከይተነስአ ቁርባን ዝቆርብ ንጥፍኣት ይመር ንልምዓት ኣይኮነን ንፀጋ ንበረከት ኣይኮነን እንታይ ደኣ ንመርገም እዩ እንዳበለ ይገልፀ እዩ ማለት እዩ። ተመልከቱ ኣብዚ ሕጂ እምነት ዋና መሰረት እዩ። ጥምቀት ደሞ እንደገና ውልደ እግዚአብሔር መበል እዩ። ውልደ እግዚአብሔር ምስተባሃልና ደሞ እንደገና እቲ ቁርባን ክንቆርብ እንከለና እንታይ ኢና ንኸውን ዘለና? ናይ ክርስቶስ ኣካል እኮ ኢና ንኸውን ዘለና። እቲ ዝቆረብናዮ እቲ ተቐበልናዮ ስጉኡን ደሞን ምስ ከሎ ናይ ክርስቶስ ኣካል ኢና ንኸውን ዘለና። ናይ ክርስቶስ ማሕበር ኢና ንኸውን በዚ ኮይኮነት ማሕበር ቤተሰብ ውልደ እግዚአብሔር ክርስቲያን ንባህል ኮኒ በቲ ስጋው ደሙ ኮይና ኮነት እቲ ብላዕናይ ናይ ክርስቶስ ኣካል ናይ ክርስቶስ ደም ምሰትናዮ ኣብ ሰውነትና ክዋሃድ እንከሎ እንታይ ይኸውን? ስጉኡን ደሙን ምሳና ክዋሃድ ከሎ ናይ ክርስቶስ ኣካል ኢና። ክርስቶስ ሓደ እዩ፣ ንሕና ብዙሓት ኢና። ሓደ ሰብ ኣብ ሓደ ሰብ ብዙሓት ኣካላት ኣለዉ። ብዙሓት ኣካላት ስለ ዘለዉ ግና ብዙሓት ሰባት ይበሃልን። እንታይ ደኣ ሓደ ሰብ እዚ እውን ከምኡ ብተመሳሳሊ የምፀዩ ምስለ እዩ ማለት እዩ። ቀፂሉ ኣሚንና ተጠሚቕና ቅዱስ ቁርባን እቲ ዋና መሰረት ኣልዒናዮ እዚ ይኸለና ዘይኸለናን ከመ እዩ ኣይኣክልን እኮ እግዚአብሔር ኣምላኽና ጸጋ ንምርካብ ኣይኣክልን ደቁ ኮይና አሚና ደቁ ኮይና ኣካሉን ኮይና ደቁ ኮይና ኣካሉ ኮይና ሕጂ ከንታይ የድልየና? ነቲ ዝኣመናዮ እምነት ነቲ ዝመሰልናዮ ኣምላኽና ፈጣሪና ንዕኡ ዝገልጽ ደሞ እንታይ የድልየና? ስራሕ የድልየና፣ ጽቡቕ ስራሕ የድልየና። ተመልከቱ፣ ጽቡቕ ስራሕ ካባና ይጽበ ንእንታይ ንምግባር ሃይማኖትና ንምግላጽ እግዚአብሔር አምላኽና ጎይታና ኢየሱስ ክርስቶስ እንዳምሃረን ከሎ ዮሐንስ ወንጌል ምዕራፍ 8 እንተሪኢኹሞ ሓቂ ጽድቂ ተኸተሉ ነፃ ተውፃእኩም እያ ዝብል ትምህርቲ ልዒሉ እንዳምሃረ ንሕና እኮ ደቂ አብርሃም ኢና ንማንም ተገዚና ኣይንፈልጥን ደቂ አብርሃም እኮ ኢና ኢሎሞ ነይሮም። መቸም ኩሎም በቦ ወይም ደግሞ እንደገና ብሰብ ዝክበር እዩ ዝመስሎም ብዝናዙ እዮም ዝኸብሩ አይሁዳዊ ፈሪሳውያን። እዞም ፈሪሳውያን እዚኣቶም ብሽም ክኸብሩ ደስ ይብሎም፣ ብተግባር ንምኽባር ግን ይጽግሞም። ደቂ አብርሃም እኮ ኢና ንሕና፣ ካሊእ ሰብ ከም ሰብ ኣይቁፀርን እዩ ዘሎ። ደቂ አብርሃም ኢና ክብሎ ከለዉ ኣይኮንኩምን እኮ ንኣብርሃም ደቂ ተትኾኑስ ንኣብርሃም ስራሕ ክትሰርሑ ነርኩም ኢኹም
ይቅበሎም ይዝብለና ተመልከቱ ናይ አብርሃም ስራሕ ክሰርሑ ነርኩም ኢኹም ግን ደቂ አብርሃም አይኮንኩምን እኮ ብሽም ዝፅደቕ እንተዝኸውን ረአዩ ክርስቲያን ዝብል ሕጂ ኣብዚ ሕጂ ግዜ ክንደይ ግዜ ሰብ ኣለዉ ግን እቲ ክርስቲያን ዝበሃል ናይ አረማዊነት ዝሰርሕ ኣሎ ናይ ክርስቶስ አካል ማሕበር እንድሕር ኮንካ ናይ ክርስቶስ ናይ ሃይማኖትካ መግለፂ ክትከውን ኣለካ እንተዘይኮይኑ ግን ሽምካ ክርስቲያን ግብርኻ አረማዊነት እንተኮይኖም እዚኣቶም ክልቲኦም ከመይ ገይሮም ይሰማምዑ የውሃተይ ኣይሰማምዕን እግዚአብሔር አምላኽና እውን መሊስ እንታይ ኢልዎም እዩ ጽቡቕ ፍረ ዘፍርኦም ክቁረፅ እዩ ኢልዎም ኣሎ ጽቡቕ ፍረ አሜኑ ተጠሚቁ ናይ ክርስቲያን ዘይስራሕ ዘይሰርሕ ተቆሪፁ ክድብረ እዩ ዝብሎም ዘሎ ተመልከቱ አሚንካ ተጠሚቅካ ቁርባን ቅዱስ ስጉን ደሙ ተቀቢልካ ስቅበል ማለት ዘይኮነ ናቱ መግለፂ ስራሕ ኣሎ ስራሕ ስርሑ ይዝብል ዘሎ ተመልከቱ ዘየፍርኦም ክቁረፅ እዩ ዘየፍርኦም ክቁረፅ እዩ ክብል ከሎ ስራሕ ስርሑ እንዳለ ይገልጽ እዩ ማለት እዩ ማቴዎስ 7:9 ተመሳሳሊ እዩ መንግስተ ሰማይ ወይም ደግሞ እንደገና አቦይ አቦይ ዝብለኒ ኩሉ አቦይ አቦይ ዝብለኒ ኩሉ ናብ መንግስተ ሰማያት ዝኣቱ ከይመስለኩም ናብ መንግስተ ሰማያት ዝኣቱ ይምሰልኩም እንታይ ደኣ ናይ አቦይ ፈቃድ ዝፍፅም እምበር እንታይ ዝብለና ዘሎ አቦይ አቦይ ዝብል ዘሎ ግን እንታይ ደግሞ እንደገና ናይ አቦይ ፈቃድ ዝፍፅም እምበር እቲ ዘይፍፅም ዘይኣቱን እዩ እቲ ስራሕ ዝሰርሕ እምበር እቲ ክፋእ ዝሰርሕስ አቦይ አቦይ እንዳበለ ክፋእ ዝሰርሕ ናብ መንግስተ ሰማያት ኣይኣቱን እዩ እንዳበለ ንዕሪ ገሊፅልና ማለት እዩ